ناتهم بإግዚአብሔር ተስፋ እትገብሩ ሁሉም በርቱ ልብኹም ይጽናዕ እነሆ ነፍሶም ካብ ሞት ከተናግፍ ብዘለጥ ቤቱን ብሕይወት ክነብሩ ዓይነ እግዚአብሔር ናባታቶም ዓይነ እግዚአብሔር ናብቶም ዝፈርዎ ናብቶም ብምሕረት ተስፋ ዝገብሩ እዩ እብል እግዚአብሔር ሃሌሉያ ኣና ኸዓ ካብ ተስፉ ዝተለዓለ ካብ ምሕረቱ ዝተለዓለ ኣብኡ ከዓ ተስፋ ዝተዘለለ ሃሌሉያ ኩሉ ሻዕ ብኡ ንሕጎስ ብኡ ንብርትዕ ብኡ ንድልድላለ ክብሪ ሃሌሉያ ክብሪ ዘለዎ ንጎይታ በዚያ ሰዓት እዚኣ ክብሪ ክብሪ ዝንሰጥ السخاء على خليها هاليلويا على خلينا على شفرنا على حوسنا على زلمنا على زيبنا على يسوع ما كابويتا ولا تهدر تناني ما كلنا بكنا تسفنا ولا راح نقبرنا
ሰላሙ ዘይቀነስ ጎይታ ሃሌሉያ ክብሩ ንዓኹም ሃሌሉያ ትምንታይ ዘይልወጥ ፍቅሪ ዘለዎ ዘይውዳእ ምሕረት ዘለዎ ጎይታ ክብሩ ክድሞ ሃሌሉያ
to